ከመይ ጸኒሕኩም ዝኸበርኩም ሰማዕትና? ሙሉእ ትሕዝቶ ዜና ሒዝና ቀሪብና ኣሎና። ንምክትታልኩም ብኣኽብሮት ዝዕድም ዳናይ ተስፋዝጌ። ብቐንዲ ነጥብታቱ ክፍልም። ዞባዊ ኣኼባ ቁጠባዊ ኮሚሽን ኣፍሪቃ ተዛዚሙ። ኣብ ሰምዲ ብ1.7 ሚልዮን ናቕፋ ፕሮጀክት ጽሩይ ዝስተ ማይ ተሃኒጹ። ኣብ ዞባ ዓንሰባ ኣብ ምብራኽ ንቕሓት ደቂ ኣንስትዮ ዘተኮረ ርክባት ተኻይዱ። ኣብ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ብውሕዱ 37 ሰባት ተቐቲሎም። ባይቶ ኒውዚላንድ መጠን ዝትፋእ በከልቲ ጋዛት ናብ ባዶ ንምውራድ ዘኽእል ሕጊ ኣጽዲቑ። ዝርዝራት ዜና። ብ5 ሕዳር ኣብ ኣስመራ ዝተኸፍተ መበል 23 ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ትማሊ 7 ሕዳር ኣማሲኡ ተዛዚሙ። ኣብዚ ኣኼባ እዚ ኣብ ዝተፈላለዩ ንዞባዊ ሽርክነትን ውህደትን ዘተኮሩ ሓያሎ መጽናዕታዊ ወረቓቕቲ ተቐሪቦምን ዘተን ክትዕን ክካየደሎም እንከሎ፣ ንቐጻሊ ከማእዝኑ ዝኽእሉ መርሓታት ጎደና ተሳኢሎም። ኣብቲ ኣጋጣሚ ኤርትራ ኣብ ምምጻእ ናጽነትን ምውሓስ ልኡላውነትን ዝሓለፈቶ ናይ ቃልሲ መስርሕን ዝኸፈለቶ ረዚን ዋጋን ከምኡውን ንባህልን ኣነባብራን ብሄራትና ዝድስስ ብተንቀሳቓሲ ስእሊ ዝተሰነየ መደብ ቀሪቡ። እዚ ከምዚ ኢሉ እንከሎ፣ ንኽብሪ ተሳተፍቲ ኣብ ዝተዳለወ ናይ ድራር እንግዶት ያታዊ ጉጅለ ስብሪት ንትልሂትን ኣልባሳትን ህዝቢ ኤርትራ ዘንጸባርቕ ባህላዊ ምርኢት ኣቕሪባ። እዚ ከምዚ ኢሉ እንከሎ፣ ትማሊ 7 ሕዳር ኣብ ሰዓታት ንግሆ ሚኒስተር ቱሪዝም ዴሞክራሲያዊት ሪፓብሊክ ኢትዮጵያ ወይዘሮ ሂሩት ካሳሁን እትርከቦም ተሳተፍቲ ኣኼባ በይነ መንግስታዊ ኮሚተ ላዕለዎት ሰብ መዝን ክኢላታትን ቁጠባዊ ኮሚሽን ኣፍሪቃ ንምብራቕ ኣፍሪቃ ኣብ ዞባ ደቡብ ዝሰላሰል ዘሎ ልምዓታዊ መደባት ብሓፈሻ ዕቃበ ጸጋታት ማይ፣ ጸሓያዊ ጸዓትን ፍርያት ጸባን ንምዕዛብ ዑደት ኣካይዶምን ብዛዕባ እቲ ፕሮጀክትታት መብርሂ ተዋሂብዎምን። ንሳቶም ድሕሪ እቲ ዑደት ንኤሪና ኣብ ዝሃብዎ ርእይቶ፣ ሓድነትን ናይ ምግባር ዓቕምን ህዝቢ ኤርትራ፣ ከምኡውን ኣብ ኤርትራ ዝትግበር ዘሎ ዘላቒ ማሕበራዊ ኣገልግሎት ንምርግጋጽ ዝዓለመ መደባት ብኣካል ክዕዘቡ ምኽኣሎም ኣፍልጦኦም ንምስፋሕ ከም ዝሓገዞም ገሊጾም። ኣብዚ ኤርትራ ዘእንገደቶን ብቤት ጽሕፈት ቁጠባዊ ኮሚሽን ኣፍሪቃ ናይ ሕቡራት ሃገራት ዝተወደበን ምፍጣር ሓድሽ ዕድላት ንዞባዊ ውህደት ብዝብል ቴማ ንሰለስተ መዓልታት ክካየድ ዝቐነየ ኣኼባ፣ 14 ሃገራት ምብራቕ ኣፍሪቃ ማለት ኤርትራ፣ ኢትዮጵያ፣ ጅቡቲ፣ ሶማልያ፣ ደቡብ ሱዳን፣ ቡሩንዲ፣ ሩዋንዳ፣ ኬንያ፣ ዴሞክራሲያዊት ሪፓብሊክ ኮንጎ፣ ኡጋንዳ፣ ታንዛንያ፣ ኮሞሮስ፣ ማዳጋስካርን ሲሸልስን ተሳቲፈን። ኣብ ሰምዲ ምምሕዳር ከባቢ ደርዓ ንኡስ ዞባ ዓዲ ቀይሕ ብ1.7 ሚልዮን ናቕፋ ዝተሃነጸ ፕሮጀክት ጽሩይ ዝስተ ማይ ብ3 ሕዳር ተመሪቑ። ኣብቲ ናይ ምምራቕ ስነ ስርዓት ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ እቲ ፕሮጀክት ጾር ናይቲ ንልዕሊ 4 ኪሎ ሜተር ብዝባኑን መጽዓኛን ዝሰቲ ዝነበረ ህዝቢ እቲ ከባቢ ዘቃልል ምዃኑ ብምሕባር፣ ንውሕስነቱ እትሰርሕ ኮሚተ ክትቀውም ጸዊዑ። ህንጸት እቲ ፕሮጀክት ዝተኸታተለ ሓላፊ ጨንፈር ማይ ዞባ ደቡብ ኣቶ ክብሮም ምስግና ብወገኑ፣ እቲ ኣገልግሎት ጀሚሩ ዘሎ ፕሮጀክት ምኹዓት ምንጪ ማይ፣ ምዝርጋሕ 1.2 ኪሎ ሜተር መስመር ማይ፣ ምስራሕ መዕረቒ ገንእን መዐደሊ ነቑጣታትን ከም ዘጠቓልል ገሊጹ። እቲ ኣብ ውሽጢ ኣርባዕተ ወርሒ ዝተዛዘመ ፕሮጀክት ብምትሕብባር ምምሕዳር ዞባ ደቡብ፣ ክፍሊ ሃብቲ ማይን መሻርኽቲ ልምዓትን ዝተተግበረ ምዃኑ፣ 40 ሚእታዊት ናይቲ ዕማም ብህዝቢ ከም እተሸፈነ ኣብሪሁ። ሰምዲ ካብ ከተማ ዓዲ ቀይሕ ንሸነኽ ደቡባዊ ምብራቕ ኣስታት 20 ኪሎ ሜተር ርሒቓ ትርከብ። ኣብ ዞባ ዓንሰባ ውዳበ ደቂ ኣንስትዮ ንምሕያልን ኩሉ መዳያዊ ንቕሓተን ክብ ንምባልን ዝዘተየ ርክባት ብ31 ጥቅምትን 1 ሕዳርን ምስ ነበርቲ ከተማ ከረን ተኻይዱ። ኣብቲ ብምኽንያት ዝኽሪ 40 ዓመት ምምስራት ሃማደኤ ዝተወደበን ሰራሕተኛታት ትካላት መንግስትን ተምሃሮ 11 ክፍልን ዝተረኽቦ ርክባት፣ ኣብ ታሪኻዊ ተራን ኣበርክቶን ደቂ ኣንስትዮ ኣብ ጉዳይ ሃገርን ሃገራውነትን፣ ከምኡውን ኣብዚ ዘለናዮ መዋእል ዝህልወን መድረኻዊ ሓላፍነት ብሰፊሑ ተዘሪብሉ። ሓላፊት ሃማደኤ ኣደ ዞባ ዓንሰባ ወይዘሮ ኣምና ሓሰን ኣብ ዘስምዐቶ ቃል፣ ደቂ ኣንስትዮ ተራሒለን ንዘሎ ናይ ትምህርትን ሞያን ዕድላት ብዝለዓለ ክጥቀማሉ፣ ከምኡውን ኩሉ መዳያዊ ተሳትፎን ብምዕዛዝ ኣበርክቶአን ከደንፍዓ ኣዘኻኺራ። ደቂ ኣንስትዮ ኣብ ዝተፈላለየ መዳያት ንዘመዝገብኦ ገስጋስ ዝጠቐሰት ሓላፊት ምምሕዳርን ፋይናንስን ሃማደአ ዞባ ዓንሰባ ወይዘሮ ጽዮን ዑባ ሚካኤል፣ ጨቢጠንኦ ንዘለዋ ዓወታት ዓቂበን ከባቢአን ብእወታ ንምልዋጥ ኣበርቲዐን ክሰርሓ ኣተሓሳሲባ። ዝኽሪ መበል 40 ዓመት ምምስራት ሃማደአ ኣብ ንኡስ ዞባ ጾሮና እውን ብተመሳሳሊ ኣገባብ ከም እተጸንበለ ዝበጽሓና ሓበሬታ የረድእ። ፖሊስ ትራፊክ ዞባ ጋሽ ባርካ ኣፍልጦ ተምሃሮ ኣብ ሕጊ ንምብራኽ ዝዓለመ ኣስተምህሮ ካብ ቅድመ ትምህርቲ ክሳብ ካልኣይ ደረጃ ንዝርከቡ ተምሃሮ ከተማ ባረንቱ ሂቡ። ዕላማ ናይቲ ካብ 22 ጥቅምቲ ክሳብ 5 ሕዳር ንልዕሊ 12,000 ተምሃሮ ዝተዋህበ ኣስተምህሮታት፣ ኣብ ሕጊ ዘሎ ንቕሓት መንእሰያት ብሓፈሻ፣ ናይ ተምሃሮን ቆልዑን ድማ ብፍላይ ብምብራኽ፣ ንነብሶም ካብ በደላትን ገበናትን ሓራ ብምግባር፣ ኣብ ምክልኻሉ እጃሞም ከም ዘበርክቱ ንምግባር ከም ዝኾነ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ ገሊጹ። ተምሃሮ ጥሕሰት ሕጊ ትራፊክን ሸለልትነትን ዘኸትሎ ሳዕቤናት ከቢድ ምዃኑ ዘገንዘበ ሜጀር ሃብተ፣ ብሕግታት ትራፊክ ክምእዘዙን ንዝወሃቡ ኣስተምህሮታት ኣብ ግብሪ ከውዕሉን ኣተሓሳሲቦም። ብደረጃ ዞባ ኣብ ዝሓለፈ 9 ኣዋርሕ ጥራይ ብጠቕላላ ልዕሊ 2660 ጥሕሰት ሕጊ ትራፊክ ከም እተመዝገበ፣ ብሰንኩ ድማ ህይወት 12 ሰባት ከም ዝሓለፈን ልዕሊ 1.3 ሚልዮን ናቕፋ ዝግመት ንዋታዊ ክሳራ ከም ዘስዓበን ኣብቲ ኣጋጣሚ ተገሊጹ። ጸሓፊ ፖሊስ ትራፊክ ዞባ ጋሽ ባርካ ኣቶ ያሲን መሓመድ ብወገኑ፣ ብሰንኪ ብተጠቀምቲ ጽርግያን ኣሽከርከርትን ዝፍጸም ጉድለታትን ሸለልትነትን ዕለታዊ ሓደጋታት ይኽሰቱ ከም ዘለዉ ብምሕባር፣ ሕጊ ትራፊክ ዘይምፍላጥ ካብ ተሓታትነት ስለ ዘየናግፍ፣ መንእሰያትን ተምሃሮን ንቕሓቶም ኣበሪኾም ኣብ ምቅላል ሓደጋታት ትራፊክ ክዋስኡ ኣዘኻኺሩ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ፣ ኣብ ሕጋጋትን ቅዋምን ማሕበር ኣብ ውዳበ ዘሎ ረብሓን ዘተኮረ ዘተ ምስ መምህራን ካልኣይ ደረጃ ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታትን ኣካይዱ። ኣብቲ ብ1ን 2ን ሕዳር ዝተኻየደ ርክብ፣ መምህር ስምኦን ዕላማን ተልእኾን ማሕበር ኣብ ዝገለጸሉ፣ ንዕቤትን ምዕባለን ትምህርቲ ምጽዓር፣ ንማሕበራዊ ፍትሒ ንጡፍ ተራ ምጽዋት፣ ንሞያዊ ዕቤትን ምዕባለን ምስራሕ፣ ምኹስኳስ ሃገራዊ ክብርታትን ምምዕባል ሃገራዊ ባህልን ካብቶም ቀንዲ ከም ዝኾኑ ኣነጺሩ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ኣብ ሳዋ ዝተኻየደ ዘተ፣ ኣብ ስራሕ ምምህርና ዝተዋፈሩ ሓደስቲ መምህራን ኣብ ማሕበር ተወዲቦም ኣበርክቶኦም ከዕዝዙን ካብ ማሕበር ዝርከብ ረብሓታት ክረኽቡን ምዃኑ ኣረዲኡ። ጥርናፈ ሓይሊ ምዃኑ ከም ዝኣምኑ ዝገለጹ መምህራን ኣብ ዝሃብዎ ርእይቶ፣ ንተገዳስነት ማሕበር ድሕሪ ምምጓስ፣ ኣብ ምውዳብ ንዘሎ ረብሓታት ተገንዚቦም ካብኣቶም ዝሕተት ክፍጽሙ ምዃኖም ኣረጋጊጾም። ማሕበር መምህራን ኤርትራ ኣስታት 18,000 ምዝጉባት ኣባላት ኣለውዎ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ቡርኪና ፋሶ ብቕድሚ ትማሊ 6 ሕዳር ኣብ ልዕሊ ሰራሕተኛታት ዕደና ብዝተፈጸመ ሽበራዊ መጥቃዕቲ ብዓሰርተታት ዝቑጸሩ ሰባት ግዳይ ሞትን መቑሰልትን ከም ዝኾኑ መንግስታዊ ምንጭታት እታ ሃገር ሓቢሮም። ብመሰረት እቲ ሓበሬታ፣ ዛጊት መንነቶም ዘይተፈልጠ ዕጡቓት ሰራሕተኛታት ሴማፎ ዝተባህለ ካናዳዊ ትካል ዕደና ወርቂ ኣሳፊረን ኣብ ልዕሊ ዝጓዓዛ ዝነበራ ሓሙሽተ ኣውቶቡሳት ብዝፈጸሞ መጥቃዕቲ ብውሕዱ 37 ሰባት ከም እተቐትሉን ልዕሊ 60 ከም ዝቖሰሉን ተፈሊጡ ኣሎ። ዛጊት ሃለዋቶም ዘይተፈልጠ ሓያሎ ሰራሕተኛታት ብምህላዎም፣ ቁጽሪ ግዳያት ክብ ክብል ከም ዝኽእል እቲ ሓበሬታ ብተወሳኺ የመልክት። እቶም ዕጡቓት ነቲ ቃፍላይ ዓጂባ ትጓዓዝ ንዝነበረት ወተሃደራዊት መኪና ብድብያ ድሕሪ ምዕናው ነቲ መጥቃዕቲ ከም ዝፈጸምዎ ናይ ዓይኒ መሰኻኽር ይሕብሩ። ኣብ ቡርኪና ፋሶ ኣብ ዝሓለፈ 15 ኣዋርሕ ንሳልሳይ ግዜኡ ኣብ ልዕሊ ሰራሕተኛታት ኩባንያ ሴማፎ መጥቃዕቲ ይካየድ ከም ዘሎ ጸብጻባት ይጠቕሱ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ በቶም ካብ ጎረቤት ሃገር ማሊ ናብ ቡርኪና ፋሶ ሰሊኾም መጥቃዕትታት ክፍጽሙ ዝጸንሑ ምስ ኣልቃዒዳን ዳዕሽን ርክብ ዘለዎም ሽበራውያን ጉጅለታት ዝተኻየደ ክኸውን ከም ዝኽእል ተንተንቲ ፖለቲካ እቲ ከባቢ ይእምቱ። ቡርኪና ፋሶ ምስ ኣልቃዒዳን ዳዕሽን ምትእስሳር ከም ዘለዎም ብዝንገረሎም ዕጡቓት ጉጅለታት ክካየድ ዝጸንሐ መጥቃዕቲ ካብ 2015 ንደሓር እናሓየለ ከም ዝመጸ ጸብጻባት ይጠቕሱ። ብሰንኪ እቲ ካብ ግዜ ናብ ግዜ እናሓየለ ዝኸይድ ዘሎ መጥቃዕትታት ኣማኢት ሰባት ከም እተቐትሉን ልዕሊ 500,000 ካብ ቤተ ንብረቶም ከም እተመዛበሉን እቶም ጸብጻባት ብተወሳኺ የረድኡ። ባይቶ ኒውዚላንድ መጠን ዝትፋእ በከልቲ ጋዛት ኣብ 2050 ናብ ባዶ ንምውራድ ንዝቐረበ ሓድሽ ንድፊ እማመ ብልዑል ድምጺ ከም ዘጽደቖ ተገሊጹ። ቀዳመይቲ ሚኒስተር ኒውዚላንድ ኣብ ባይቶ ኣብ ዘስምዐቶ መደረ፣ ሃገራ ኣንጻር ክሊማዊ ለውጢ ኣብ ዝካየድ ዘሎ ኣህጉራዊ ቃልሲ ኣብ መዛግብ ታሪኽ ኣብ ቅኑዕ መድረኽ ከተቐምጥ ምብቃዓ ብምግላጽ፣ ባይቶ ነቲ ንድፊ እማመ ምጽዳቑ ሞጒሳ። ተቓወምቲ ሰልፍታት ኒውዚላንድ ኣብ 2020 ኣብ ዝካየድ ምርጫ ምስ ዝዕወቱ፣ ነቲ ዝጸደቐ ሓድሽ ሕጊ ንምቕያር ጻዕርታት ከካይዱ ምዃኖም እኳ ይገልጹ እንተሃለዉ፣ ህዝቢ እታ ሃገር ክሊማዊ ለውጢ ንምምካትን ዓለማዊ ሙቐት ንምውጋድን ብተኸታታሊ ከካይዶ ንዝጸንሐ ሰላማዊ ሰልፍታት ግና እወታዊ ምላሽ ዝህብ ከም ዝኾነ ምንጭታት ሓቢሮም። ህዝቢ ኒውዚላንድ መንግስቲ ነቲ ዝቐረበ እማመ ከጽድቖ ብተደጋጋሚ ክጽውዕን እኩብ ክታም ከቕርብን ከም ዝጸንሐ ጸብጻባት ይጠቕሱ። ከተማታት ኒውዚላንድ ካብ ቀንዲ ማእከላት ናይቲ መንግስታት መጠን ዝትፋእ በከልቲ ጋዛት ንምጉዳል ተሪር ስጉምቲ ክወስዱ ብምጽዋዕ ክካየድ ዝጸንሐ ሰላማዊ ሰልፍታት ኮይነን ምጽንሐን ይፍለጥ። ናይ መወዳእታ ዜና። መንግስቲ ቻይና ቆልዑ ናይ ቪድዮ ጌም ንዝጻወትሉ ግዜ ገደብ ክግበረሉ ምዃኑ ኣፍሊጡ። እቲ ስጉምቲ ወልፊ ጸወታ ቪድዮ ጌም ንዘኸትሎ ዘሎ ጥዕናዊ፣ ቁጠባውን ማሕበራውን ጸገማት ንምቁጽጻር ዝዓለመ ከም ዝኾነ መንግስቲ ቻይና ገሊጹ ኣሎ። ብመሰረት እቲ ወጺኡ ዘሎ ገደብ፣ ትሕቲ 18 ዓመት ዝዕድሚኦም ዜጋታት ሃገር ብመንገዲ ኢንተርነት ዘካይድዎ ናይ ቪድዮ ጸወታ ካብ ሰዓት 10 ምሸት ክሳብ ሰዓት 8 ንግሆ ክልኩል እዩ። ብዘይካዚ ኣብ ቀዳመ ሰንበትን በዓላትን ን3 ሰዓታት ጥራይ ክጻወቱ ከም ዝፍቀደሎም ተፈሊጡ ኣሎ። ብመሰረት እቲ ወጺኡ ዘሎ መምርሒ፣ ትሕቲ ዕድመ ቻይናውያን ብመንገዲ ኢንተርነት ኣብ ዘካይድዎ ናይ ቪድዮ ጸወታ ከባኽንዎ ዝፍቀደሎም መጠነ ገንዘብ እውን ገደብ ክግበረሉ እዩ። ቻይና ሓንቲ ካብተን ቀንዲ ማእከል ዕዳጋታት ናይ ቪድዮ ጌም ዝኾና ሃገራት እያ። ናይ ቪድዮ ጸወታታት ንዘስዕቦ ቁጠባዊ፣ ማሕበራውን ኣእምሮኣውን ሃስያ ኣትሪሩ ክነቅፍ ዝጸንሐ መንግስቲ ቻይና፣ ንሳዕቤናት እቲ ጸወታ ንምምካት ኣብ 2018 ተቖጻጻሪ ኣሃዱ ከም ዘቖመ ኣፍሊጡ ምንባሩ ዝዝከር እዩ። መንግስቲ ቻይና ትሕቲ ዕድመ ዜጋታት ንዘካይድዎ ናይ ቪድዮ ጸወታ ገደብ ክግበረሉ ምውሳኑ፣ እቲ መንግስቲ ሳዕቤናቱ ንምምካት ብዕቱብ ይሰርሕ ከም ዘሎ ዘነጽር ከም ዝኾነ ክኢላታት እቲ ዓውዲ ይገልጹ። ውድብ ጥዕና ዓለም ኣብ ዝሓለፈ ዓመት ወልፊ ቪድዮ ጌም ኣብ ዝርዝር ኣእምሮኣዊ ሕማማት ከም ዘስፈሮ ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።